ክንቀውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሳዋ ሰረት ውዳበን ውህደትን። ኣብ ካልኣይ ሰሙን ሓምለ መበል 30 ዓመት ምስራት ማእከል ስልጠና ሓይልታት ምክልኻል ኤርትራ፣ ሳዋ፣ ከምኡ እውን መመረቕታ መበል 36 ሃገራዊ ኣገልግሎት ክጽምበል እዩ። በዚ ኣጋጣሚ እዚ ዋልታ ንመላእ ህዝቢ ኤርትራን ንኹሎም ፍረ ሳዋን ዮሃና ትብል። ብመሰረት ኣዋጅ ቁጽሪ 82/1995፣ ዕላማታት ሃገራዊ ኣገልግሎት ህዝባዊ ሰረት ዘለዎ ቅርጡውን ኣድማዕን ሓይሊ ምክልኻል ምቋም፣ ኣብ ሓርነታዊ ቃልሲ ዝተኾስኮሰ ባህልን ክብርታትን ዓቂብካ ንተረካቢ ወለዶ ምውራስ፣ ፈታዊ ስራሕ፣ ብዲስፕሊን ዝተሃንጸ ሓድሽ ትውልዲ ምፍራይ፣ ጸጋ ሰብ ብዝተወደበ መገዲ ኣብ ልምዓታዊ ስራሓት ምውፋር፣ ቁጠባ ሃገር ምምዕባል፣ ትሕተ ሃገራዊ ስምዒታት ምጥፋእ፣ ሃገራውነትን ሃገራዊ ውህደትን ምኹስኳስ እዩ። ሳዋ ነዚ ዕላማታት እዚ ከተግብር ዝቖመ ማእከል እዩ። ኣብ ዝሓለፈ 30 ዓመታት ከኣ ካብ ጣሻ መሮር ናብ ዝተማእከለ ትሕቲ ቅርጽን ማሕበራዊ ኣገልግሎታትን ዝተዋደደሉ፣ ኣብ ሓደ እዋን ዓሰርተታት ኣሽሓት መንእሰያት ከእንግድ ዝኽእል እኹል መምሃርን መንበርን ኣባይቲ ዘለዎ፣ ኣብ ኩሉ ዓውድታት ስልጠና ዘድሊ መሳርሒታት ዝዓጠቐ ወተሃደራዊ ጥራይ ዘይኮነ፣ እንተላይ ኣካዳሚያውን ሞያውን ትምህርቲ ዝወሃበሉ መሰልጠኒ ማእከል ክኸውን በቒዑ። ኣብዚ ማእከል እዚ ካብ ኩሉ ክፋላት ሕብረተሰብና ኣማኢት ኣሽሓት ደቂ ተባዕትዮን ደቂ ኣንስትዮን መንእሰያት ወተሃደራዊ፣ ኣካዳሚያውን ሞያውን ስልጠናታት ክቐስሙ ብምብቅዖም ከኣ ንኣድላይነትን ኣበርክቶን ሳዋ ዘጉልሕ ኮይኑ፣ ካብ ኣሃዛዊ ጸብጻብ ንላዕሊ ግን እቲ ረቂቕ ኣበርክቶ ሳዋ ሚዛን ዝወሃቦ እዩ። ሳዋ ኣብ መንእሰያት ዘስረጸቶ ንኹሉ ድሕረታት ዝሰገረ ሰፊሕን ምዕቡልን ሃገራዊ ኣተሓሳስባ መጠኑ ብኣሃዝ ዝልካዕ ኣይኮነን። ሃገራዊ ኣገልግሎት ክእወጅ ከሎ ናይ ተጻብኦ ሃዋህው ስለ ዘይነበረ፣ ዝዓበየ ኣተኩሮ ናይቲ መደብ ናብ ዳግመ ህንጻ ሃገርን ምኹስኳስ ሓበራዊ ባህልን ስርዓተ ክብርን ዝቐንዐ እዩ ነይሩ። የግዳስ ኣብ ልዕሊ ኤርትራ ሃንደበት ወራር ምስ ተኣወጀ፣ ሳዋ ዝመልመለቶም ዋርሳይ ተረከብቲ ሕድሪ ብልዑል ጅግንነትን ሃገራውነትን ነቲ ብገዚፍ ደገፍ ዓበይቲ ሓይልታት ሉዓላውነት ኤርትራ ንምድፋር ዘንቀደ መጠነ ሰፊሕ ወራር ኣብ ምሕምሻሽ ወሳኒ ግደ ኣበርኪቶም። ነቲ ዝቐጸለ እልቢ ዘይብሉ ተጻብኦታት ብጽንዓት በዲሆም፣ ናብዚ ሕጂ ኣቲናዮ ዘለና ውሑስ መድረኽ ብዓወት ክንበጽሕ ከኣ እጃም ደቂ ሳዋ ልዑል እዩ ነይሩ። ጎድኒ ጎድኒ መኸተ እውን መሰረታት ልምዓት ንምንጻፍ፣ ውልቃዊ ባህጊ ድሕሪ ሃገር ሰሪዖም፣ ኩልንትናኦም ብዘይግብዝና እናወፈዩ፣ ብዙሓት ስራሓት ዓሚሞምን ገና ንዕቤት ሃገር ብትግሃት ይሰርሑ ኣለውን። ከም ዝፍለጥ ዝዓበየ ጸጋ ናይ ሓደ ሃገር ሰብ እዩ። ርግጽ እዩ፣ ባህርያዊ ጸጋ ዘለዎ ግደ ዝከሓድ ኣይኮነን። ዕዮ ፍልጠት፣ ሞያን ክእለትን ሰብ እንተዘይሓለፎ ግን ትርጉም የብሉን። መንግስቲ ኤርትራ መርሓ ልምዓታዊ ስትራተጂ ገይሩ ኣብ ሃገራዊ ቻርተር ካብ ዘስፈሮ ዓበይቲ ዕላማታት ሓደ ምርግጋጽ ወሳኒ ግደ ሰብ ዝኾነሉ በዚ ምኽንያት እዩ። መንእሰይ ኤርትራ ኸኣ ኣብ ሳዋ ካልኦት ማእከላት ስልጠናን ዝቐስም ዘሎ ኣካዳሚያዊ፣ ሞያውን ወተሃደራውን ስልጠናታት ነቲ ቀንዲ መርሓ ምዕባለን ዕብየትን ጨቢጡ ከቢድ ብድሆታት ብዓወት ሰጊሩ ብሓድሽ መድረኽ ክኸፍት በቒዑ ኣሎ። ምስጋና ነቲ ክብርታት ውዳበን ሃገራዊ ውህደትን ኣብ ምኹስኳስ እትርከብ ማእከል ስልጠና መንእሰያት ሳዋ። ሰላምታና ይብጻሕኩም። ኣብ ውሽጥን ወጻእን ኮይንኩም ንመደባት ፈነወ ዋልታ ቲቪ ሚኒስትሪ ምክልኻል ኣብ ምክትታል ዘለኹም ዝኸበርኩም ተዓዘብትና፣ ሎሚ እውን ከምቲ ልሙድ ትሕዝቶና ኣዳሊና ኣብ መስመር ፈነወና ተረኺብና ኣለና። ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ እናዓደምና፣ ንሎሚ ዘለውና ትሕዝቶ መደባት ከነላልየኩም። ፈለማ ቀሪብናዮ ዘለና መደብ፣ ጋዜጠኛታትና ናብታ መዲና መንእሰያት ዝኾነት መዓስከር ሳዋ ብምኻድ፣ ምስ ዓለምትን ብዝተፈላለየ ሞያ ኣብ ኣብያተ ጽሕፈት ናይቲ መዓስከር ዕዙዝ ሞያዊ ኣበርክቶ ምስ ዝገብራ ዘለዋ ደቂ ኣንስትዮ ዝተገብረ ቃለ መሕትት ክኸውን እዩ። ናብ ኣዳላዊት እዚ መደብ ጋዜጠኛ ፉርቱና ክፍላይ ከነስግረኩም። ኣብ ዝተፈላለዩ እዋናት ንኤርትራዊት ጓል ኣንስተይቲ ንምውካል ብዙሕ ኣባህላታትን መግለጺታትን ክወሃብ ጸኒሑ እዩ። ምኽንያቱ ኤርትራዊት ጓል ኣንስተይቲ ኣንጻር ኩሉ ተፈጥራውን ሰብ ዝሰርሖ ብድሆታትን ገጢማ ተማሂራ ትምህርን ተቓሊሳ ተቃልስን ስለ ዝኾነት። ኣብ ጎላጉል ሳሕል ክትሓልፊ ርኤኪ ሚሊታሪ ኸዳ። ህዝባዊ ግንባር ሓርነት ኤርትራ ጎኒ ጎኒ እቲ ናጽነት ንምምጻእ ዘካይዶ ዝነበረ ቃልሲ፣ ማዕርነት ደቂ ኣንስትዮ ብግብሪ ንምርግጋጽ እውን ሓያል ዝኾነ ስራሕ እዩ ሰሪሑ። ነዚ ሸቶ እዚ ንምብጻሕ ሳላ ዝተኻየደ ሓያል ጻዕሪ ከኣ፣ ተሳታፍነት ደቂ ኣንስትዮ ኣብ ኩሉ ጽላታት ሰውራ ክረጋገጽን 35 ሚእታዊት ካብ ጠቕላላ ዓቕሚ ሰውራ ክሽፍንን ክኢሉ እዩ። ኣብ ሓላፍነት፣ ትምህርቲ፣ ጥዕና፣ መራኸቢታት፣ ፋይናንስ፣ ተዋጋኢ ሰራዊትን ገለ ካብቶም ደቂ ኣንስትዮ ዝሳተፋሎም ዝነበራ ጽላታት ሰውራ እዮም። ታራ ደቂ ኣንስትዮ ኣብ ገድሊ ጥራይ ተሓጺሩ ዝተርፍ ኣይነበረን። ከም ኣባላት ሓፋሽ ውድባት እውን ኣበርክቶአን ኣገዳስን መሰረታውን እዩ ነይሩ። ብመን ከሞ ክዳነ ጓላ ንዘይነብ ጓልታ ኢለኒ ዘርኢ ጀጋኑ። ንጡፍ ኣበርክቶ ኤርትራውያን ደቂ ኣንስትዮ ነቲ ንደቂ ኣንስትዮ ኣትሒቱ ዝርኢ ዝነበረ ድሑር ባህሊ ስዒርዎ እዩ። ሰውራ ኤርትራ መሰል ማዕርነት ደቂ ኣንስትዮ ብምርግጋጽ፣ ማዕረ ደቂ ተባዕትዮ ክዓያን ክሳተፋን ቃልሲ ኣካይዱ። ከም ውጽኢቱ ከኣ፣ ክሳብ ወተሃደራዊ ዓለምቲ ኮይነን ዘበርከታ ጀጋኑ ደቂ ኣንስትዮ ብቑጽሪ ውሑዳት ኣይነበራን። ኣብዚ እዋን እዚ ድማ፣ ኣብ ማእከል ስልጠናታት ሓይልታት ምክልኻል ኤርትራ ሳዋ፣ ሕድሪ ጀጋኑ ብምውራስ፣ ኣሰር ኣዴታት እናተኸተላ፣ ከም ወተሃደራዊ ዓለምቲ ኮይነን ዝነጥፋ ዘለዋ መንእሰያት ውሑዳት ኣይኮናን። ብሰሪ ጾታ ከጋጥመን ዝኽእል ብድሆታት እናገጠማ ድማ ስርሐን ብዓወት ኣብ ምስልሳል ይርከባ። መድፊት! ገንፊት! ሰቦ! ዕረፍቲ! ሓይሊ! ለስ! ሓይሊ! ተትበ! ብግዜ! መድፊት! ገንፊት! ጸጋ ኣብርሃ ይበሃል። ኣባል 33 ዙርያ ኮይነ፣ ኣብዚ ኸዓ ዓላሚት ኮይነ ይነጥፍ ኣለኹ። ስራሕ ኸዓ ከምዚ ትርእይዎ ዘለኹም ኢኹም። ቀሊል እዩ። እንድሕር ቀሊል ጌርካ ተወሲድካዮ ቀሊል እዩ። ምስአን ትጎይ፣ ምስአን ከኣ ትብል ኢኻ። ዋላ ሓንቲ ደሸግር ነገር የብሉን። እዘን ኣብ ማእከል ስልጠና ሓይልታት ምክልኻል ኤርትራ ሳዋ ዘለዋ ዓለምቲ፣ ሓይለን፣ ብቕዓተን፣ ተጻዋርነተንን ተወፋይነተንን ነጸብራቕ ኤርትራዊት ጓል ኣንስተይቲ እዩ። ብፍላይ ከኣ እንድሕር ተኣሚንካዮ እቲ ስራሕ ማለት እዩ። ከም ኤርትራዊት መጠን ከዓኒ ኣሕዋትና ኩላተን ተጋዲለን ደምጽኦ ግንሳተን ንሕና ከኣ ኣብዚ ከኣ ንዐአን ተኪእና ከዓኒ ከም ኤርትራውያን መጠን ኣብዚ ዓላማ ኮይና ንሳተፍ ኣለና። ወላ ሓንቲ ቀሊል ጌርካ ተሪኢኻዮ እቲ ስራሕ ከዓኒ ጥዑም እዩ፣ ቀሊል እዩ፣ ጉያ እዩ። ኣብዚኣ ኸዓ ከም ታዕሊም ማለት እዩ፣ ንዕልም ማለት እዩ። ናትና እኳ ስፔሻሊ ዕድለኛታት ኢና ክብል ይፈቱ። ጸጋ ናትና ዓላሚት ብምዃና ሲ ኣትሊስት ከማኻ ጓል ተኾይና ኩሉ ትርድኣልካ። ብፍላይ ናትና ጸጋ ድማ ኣብ ኩሉ ትሓበረካ። ጓል ምዃና ገለ ኮይነ ተይልካያ ባዕላ ትሓበረካ። ኣብ ንዓሪት ምሳና ኣላ፣ ኣብ ጉያ ምሳና ኣላ፣ ኣብ ታዕሊም ኣብ ኩሉ። እዚ ጸጋ ድማኒ ኣባልና እያ ናትና። ከምዚ ጓል ኣንስተይቲ ምዃን መጠን እቲ ዘድልየና ገለ መለ ብምሉእ ስለ ትፈልጥ ቀልጢፋ እያ ትርድኣና። ከምዚ ኩሉ ነገርሲ ኣብ ጎንና ኣላ፣ ኣብ ኩሉ ምሳና ትኸይድ፣ ናብ ዝኾነ ነገር ምሳና ትጎይ፣ ምሳና ዝኾነ ስራሕሲ ንዓና ኣይትገድፋልናን እያ። ግድንሲ ኣብቲ ትገብሮ ነገርሲ ተሳትፎነታስ ኣለዎ። ሞራል ትህበና፣ ከምዚ ምሻለኪ ሞራል ኣጽሒፋ ትህበና። ካልእ ብዘረባታት ድዩ ብዝሓማማ ክትሕግዘና ኣለክን ገለ ብዝብል ጎስጓሳት ገለ ብዙሕ ዓቢ ነገራት ገርና። ኣነ ሳዋ መፅየሲ ጓል ኣባል ዘላ ሓቂ ዘረባ ይመስለኒ ነይሩ። ማራ በቃ ማራ ሕጉስቲ እየ። ምኽንያቱ ንሕና ኣባላት ኣለዉ ኣወዳት፣ ንዕኦም ክንዛረብ ከለና ቁሩብ ክንሓፍር ንኽእል ኢና። ጓል ብዙሕ እዩ ዘጋጥማ ኣሎ። ገሊአን ኣለዋ ማራ ሓፋራት፣ ጸጋ ግን እንድዒ ከም ክሳይ ኢና ንሓታ በቃ። ኖርማል በቃ ከም ሓፍትና በቃ ዘጋጠመና ንሓታ፣ ንስኻ ከም ሓፍትና ትሕግዘና ኣብ ኩሉ በቃ። ምናልባት ሕጂ ብዝያዳ ጓል ኣንስተይቲ ንጓል ኣንስተይቲ ክትዕልማ ከላሲ ቁሩብ ዋላ እሰን እውን ንዓኣ መሲለን ክኸዳ እውን ይኽእላ እየን። ንሕና ከምዚ ግበራ ክንብለን ከለናሲ ዋ እሶም ደኣ ኣወዳት ስለ ዝኾኑ እዮም ከምዚ ዝብሉና ዘለዉ፣ ዋ ዘይከኣል ንሕና ክንገብሮ ኣይንኽእልን ኢና ገለ ዝብላ ነበራ። ደቂ ኣንስትዮ ባዕለን ብግብሪ ክርእየን ከለዋ ግን ሓደ ነገር ጭቡጥ ዝኾነ ነገር ይርእያ ኣለዋ ማለት እዩ፣ ይኣምና ኣለዋ ማለት እዩ። ሞያ ኢልካ ብፍላይ እንድሕር ትኣምነሉ እንድሕር ተኾንካ፣ ርእስኻ እንድሕር የእሚንካዮ ቀሊል ነገር ስለ ዝኾነ፣ ጥራይ እንታይ ክትገብር ኣለካ? እቲ ሓንጎልካ ዓላሚት ኮይነ እየ ወይ ገለ ኮይነ እየ ገለ ኢልካስ ክትብል የብልካን። ክትጭነቕስ የብልካን። ምኽንያቱ ከማኻ ተዓሊመን ሃገር ደምጽኣ እንታይ ይበሃል ስለ ዘለዋ፣ ናተን ኣርኣያ ስለ ዝኾና ንሕና ከዓኒ ዘሸግር የብሉን ዋላ ሓንቲ። ጸጋ ከምዚ ኣባልና ጥራሕ ዘይኮነት ከምዚ ሓፍትና ትኸውን፣ ሓንሳብ ሓንሳብ ኣዴና ትኸውን፣ ሓንሳብ ከኣ መሓዛና ትኸውን። ከምዚ ኣይርድአካን እዩ። ጓል ክትዕልመካ ከላ ከኣ ዝበለጸ እዩ። ስፔሻሊ ብኸመይ መሲልኪ፣ ጽባቐታት ናይ ጓል ወላ ወዲ ፈልጦ ወላ ይኹን ብፍላይ ናይ ኤርትራዊት ማለት እዩ ጽባቐታት፣ ግን ጓል ንጓል ክትሕልፈላ ከላ እቲ ዝበለጸ ማለት እዩ። እሳስ ዝያዳ ትፈልጦ፣ ወላ ወዲ ይፈልጦ እንድዩ፣ ግን እቲ ናይ ጓል ነገር ጓል ትፈልጦ፣ እቲ ጽባቐታታ፣ እቲ ታሽሙኣ ማለት እዩ። ጓል ክትሕልፈልካ ከላ ሕጂ ጸጋ ፎሎዊንግ ክትገብረልና ከላስ ከመይ ይስምዓና? ከምዚ ናይ ጓል ጽባቐታት እንዳልዓለት ክትዛረበና ስፔሻሊ ከላ ከምዚ ምሻሎ ዘይትርድኣካ ኩርዓት ይስምዓካ። ናይ ዝሓለፈ 36 ዙርያታት እቲ ብቕድሚኡ ዝነበረ ናይ ሰለስተ ወለዶታት ብምሉኡ እንዳዕለለት ክትሕልፈልካ ከላ ከምዚ ምሻሎ ዘይነበረካ ነገር ኢኻ ተጥሪ። እቲ ኣብ ውሽጥኻ ዝነበረ ኤርትራውነትሲ ብዘይ ልቡ ይበራበር። ከምዚ ምሻሎ ጓል ንጓል ብፍላይ ድማ ኤርትራዊት ንኤርትራዊት ክትብለላ ከላስ ብጣዕሚ ፍሉይነት ኣለዎ ማለት እዩ። ብጣዕሚ ብጣዕሚ። ሕጂ ንኣብነት ሳስ ጸጋስ ጓል ኣንስተይቲ እያ። ኣብ ጠቐን ወፂኣ ከምዚኣ እግርኽን ከምዚኣ ጌርክን ሓፍ ኣብላ፣ ከምዚኣ ጌርክን ህረማ፣ ናብዚኣ ከምዚኣ ግበራ ክትብለን ከላሲ ብልክዕ ግበር ከም ዝኾነስ ይኣምና ኣለዋ ሰብ ማለት እዩ። ብዝያዳ ግን ንሕና ክነርእየን ከለናሲ ከባቢ 99 ሚእታዊት ቁሩብ እምነት ኣባኻ የሕድራን እዩ ማለት እዩ። ዋስ ጎ ወዲ ስለ ዝኾነ ጎ ሃሪምዎ ብላ ካብቲ ህራም ኣብቲ ስጥመት ገለ መለ ዘሎ። ብዝያዳ ንሳ ክትሃርም ከላ ግን ልክዕ ብልክዕ እዚ ክህረም ከም ዝኽእል ወይ ከዓ ጓል ኣንስተይቲ ክትገብሮ ከም ትኽእልሲ ይኣምና ኣለዋ ማለት እዩ። እዘን መንእሰያት ደቂ ኣንስትዮ ኣብ መሓልአን ብምጽናዕ ነታ ሃገር ናይ ምህናጽ ወፍሪ ኣብ ምቕላስ ይርከባ። ማዕረቲ ኣፍረይቲ መንእሰያት ኣብ ምምዕባል ዝገብርኦ ጻዕሪ ኣብ ተምሃሮ ንዘሎ ፍልልያት ብምጽባብ ሓፈሻዊ መረዳእታ ይፈጥራ። ኣብ መንጎአን ፍቕሪ፣ ተስፋ፣ ሓልዮትን ምክብባርን ዝመሰረቱ ዝምድና ሃንጻ። ኣባል 33 ዙርያ፣ ካብ 34 ጀሚርና ከዓ 34፣ 35፣ ሳልሳይ ዙርያ 36 ንወፅእ ኣለና ማለት እዩ። ማን ፊት። ታዕሊም ጽቡቕ እዩ። ከመይ ከዓ ብፍላይ ደቂ ኣንስትዮ ምዃና፣ ከም ደቂ ኣንስትዮ ኣብዚ ዓለም ከም ምህላውና ንዓና ጽቡቕ እዩ። እንደገና ብዝያዳ ከዓ ነቲ ተዓላማይ ማለት እዩ። እዚአን ከም ደቂ ኣንስትዮ ድኾነ ነገር ናተን ግልጺ ኮይነን ክነግራና ኣባና ይሓሽ ካብቶም ደቂ ተባዕትዮ ማለት እዩ። ዋላ ኣብቲ ባህርያዊ ነገር ናህና ዘሎ ናይ ከም ደቂ ኣንስትዮ ሲ፣ ብዝተፈላለየ ምኽንያት ክሓማ እንከለዋ ገለ ካብ ደቂ ኣንስትዮ ብዝያዳ ንዓና ክነግራና ግልጺ ስለ ዝኾና ንዓና ምህላውና ተመራጽነት ኣለዎ ማለት እዩ። ቀዳማይ ነገር፣ ኣብቲ ዝሓመሉ እዋን፣ ኩሉ ጓል ኣንስተይቲ ስለ ዝኾነት፣ ከማኻ ስለ ዝኾነት ትርድኣልካ እያ ማለት እዩ። ከም ኣባልና፣ ብጣዕሚ ኢና ብኣ ንኾርዕ። ማለት ካብ ኩለን ኣብዛ ብርጌድናስ እሳ ጥራይ እያ ጓል ደላትና። ኣተዓላልማኣ ኩሉ ማለት እዩ። ኣብቲ ንሓመሉ ግዜ እሳ እያ ተዕርፈና። ኩሉ ትርድኣልካ እያ። ጓል ክትከውን ኣባልካ ኸኣ ዓቢ እንታይ ዝበሃል ዕድል፣ ዕድለኛ ኢኻ ማለት እዩ። ኣልን ብርጌዳኛን ኣለኪ ሸላኽ ማይን ከኣ ምስ ዓለመሱና ክሻይ ክናቡ እንኮ ኣልኪ ሻምሳብ ታሲ ወይኖ ዲን ካውል በሳት ኣግማዊ ቢ ከምሳብ ታሲ ኣይሳታላ ውን ኤዳዲና ሩብያንኪ ቡሳራኪ ስረና ወይ ከኣኒ ኖኽፍሊና ወይ ከኣኒ ታሊም ሳታላ ኮሲማ ኖኽፍሊም ሳታላ ምሽ ዳቱ ቢተረደእሱ ንሻምሳብ ታሲ ኤዶርኪ ሃከንዲካና ሲና ቡቢ ከዳዲና ኢድማ ኦክሲም ኪሻይ ቡቢ የንኪ ቡና ኪሻን ደፋዳባ ኢታላ ሸኖ ወይ ከኣኒ ታሊም ዋጋላ ማሎም ሳቱ ቢያላ ቡቢ የንኪ ቡ ተረደእሲ ኣብሪያ ሃከንዲካና ሲካንሱና ውን ሻምሳብ ታሲ ኣይኒ ዋጋላ ኪሹ ዲም ኮሳሳም ኪሹ ቢያ ግዱርቲና ኮሳሳም ኪሹ ቢያ ካኒ ደሽንኪ ብዶግላስ መኤላን ኪናም ደሹ ካለ ሻማ ካኒ ናቡ ካትኬና። ከምዚ ኣብ ክልቲኡ ነገር፣ ኣብ ክልቲኡ ጾታ ክትሪኦ እንከለኻ፣ እቲ ግሉጽነት ናተን ማለት እዩ። ካብ ኣብ ደቂ ተባዕትዮ ኣባና ዝበለጸ ስለ ዝኾነ፣ ኣነ ከም ፍሬታ ከዓኒ ጓል ኣንስተይቲ ኮይነ ከም ናተን ሓሳባት እንዳሰማዕኹ ክሳተፍ እንከለኹ ደስ ይብለኒ ማለት እዩ። ሓያል ናይ ምብህሃል ክእለት እየን ዝውንና ደቂ ኣንስትዮ ሳዋ። እዚ ክእለት እዚ፣ ተመሃሮ ንዘለወን ዝኾነ ዓይነት ጸገማት ብናጻ ክካፈላን ሓሳባተን ክገልጻን ኣተባቢዕወን እዩ። ከም ውጽኢቱ ኸኣ፣ እዚ ናይ ሰልጠንትን ኣሰልጠንትን ዝምድና ብኽፉት ናይ ምብህሃል መንፈስ ዝተመልአ እዩ። ኦኬ፣ ኣብ ግዜ ትምህርቲ ወላ ሓንቲ ኣብቲ ናይ ኣካላዊ ድኻማት ዝበሃል የለን። እታ ፕሮግራም ዘላ ትምህርቲ ምውሳድ፣ ኣብቲ ገዘን ዝገብርኦ ንጥፈታት ምቁጽጻር፣ ትምህርቲ ኣብጺሕካ ምምላስ ከኣ ኣሎ ማለት እዩ። ኣብ ግዜ ተዓሊም ግን፣ ናይ ሃለኽለኽ ግዜ እዩ። ከመይ? ህንጸት ኣካላት ዝበሃል ኣሎ። ኣብዚ ተዓሊም ዝበሃል እውን ኣሎ። ኣብኡ ክንሳተፍ ከለና ብዝያዳ ድኻም ከኣ ኣብ ግዜ ተዓሊም ኣሎ ማለት እዩ። ንዓና ዓቢ ኣብዘን ውሑዳት ኣዋርሕ ማለት እዩ፣ ዓቢ ትምህርቲ ኣቕሲምና ሳዋ ማለት እዩ። ንኹሎም ብሕጂ 37 ዙርያ ዝመጹ ድማ ሳዋ ግድን በዝስ ክመጹ ኣለዎም ማለት እዩ። ከምዚ ሓንቲ ርሳስ ምስ ተጸረበት ትበልሕ፣ በዚ ተጸሪብካ ክትሓልፍ ኣለካ። ክልቲኡ ተመራጺ እዩ። ምኽንያቱ ክልቲኡ ጥቕሚ ኣለዎ። ኣብቲ ናይ ትምህርቲ ግዜ ኣካዳሚ ትምህርቲ ንምፍጻም እዩ እቲ ዕላማ። ኣብቲ ናይ ግዜ ተዓሊም ክንሪኦ ከለና ሃገራዊ ኣገልግሎት ንምፍጻም እዩ። መጀመርያ ንግሆ ኣካላዊ ብቕዓት ኣላትና ጉያ ኣላ። ብድሕሪኡ ካብ ሰዓት 6 ስጋብ 8 ዘላ እዚኣ ተዓሊማ ኣላትና። ብድሕሪ ቁርሲ ድሓር 8 ቁርሲ ቆሪስና፣ ድሕሪ 8 ካብ 9 ስጋብ 11 ኸኣ ኣብ ናይ ምንጻር ቦታ ኣለና። ምንጻር ማለት ንጥፈታት ናይ ተኹሲ ማለት እዩ። ምንጻር እንደገና እቲ ወተሃደራዊ ትምህርቲ ከኣ ብክለሰ ሓሳብ ከኣ ነመሓላልፎ። ብድሕሪኡ ካብ 10፣ 11 ተፈዲስና ገዛና ንኣቱ። ካብኡ ከኣ ስጋብ ሰዓት 3 ዘሎ ግዜ ዕረፍቲ እዩ። ናይ ምሸት ከኣ ካብ ሰዓት 3 ስጋብ ሰዓት 4 ዘላ ኣብ ናይ ምንጻር ንነጥፍ። ካብ ሰዓት 4 ክሳብ 6 እተን 2 ሰዓት ከኣ ኣብዚኣ ተዓሊም ነካይድ ኣላ ማለት እዩ። ጓል ኣንስተይቲ ኣብ ኩሉ ቦታ ከይዳ ሓይሊ ከም ዘለዋ በዚኣ ነረጋግጽ ማለት እዩ። ማለት ብጣዕሚ እያ ንፍዕቲ ኣብ ኩሉ፣ ኣብ ገዛ እውን እሳ እያ ትሕግዘና፣ ኣብ ኩሉ ነገርና፣ ማራ እተሓባበረና ማለት እዩ። ጸገም ዘለዎ ኣይኮነን፣ ብቕዓት እዩ ወሳኒ። ምኽንያቱ ንሱ እዩ እኮ እቲ ስራሕ። ኣብ መራሕ ጋንታ፣ መራሕ ሓይሊ፣ መራሕ ቦጦሎኒ ኾንካ እቲ ንጥፈት ንሱ እዩ። ግን ብቕዓት ኣብቲ ኣተሓሕዛ ንተምሃሮ ከመይ ጌርካ ንተምሃሮ ከተስምዕ ትኽእል፣ ኣብቲ እቲ ፕሮግራም ከዓኒ ብግቡእ ትሕልፎ ዲኻ? ንሱ እዩ መዓርግ ዶ ወሰኸካ? ምኽንያቱ ብቕዓት ናትካ እዩ ማለት እዩ። ስለዚ ድሕሪ በቒዕካስ ዘይትበጽሖ ነገር የለን ማለት እዩ። እወ፣ ኣነ ከም ፍሬታ ሕጂ ምስዘን ተምሃሮ ኣብዛ ሜዳ ሰልፊ፣ ከም ኣባል፣ ኣብ ገዛ ኸኣ ካልእ ፕራይቬት ነገር ምሽ ኣሎ፣ ከም ጓል፣ ከም ኣሕዋት እየ ዝርእየን ኦልሬዲ። ኣብቲ ግዜ ስራሕ ግን፣ ኣብታ ግዜ፣ ዋላ 1000 ግዜ ተሰሓቕካ ተተጻወትካ፣ ኣብታ ስራሕ ግን ስራሕ እያ። ሕጂ ኣባል ስለ ዝኾንካ ካብኦም ክትርሕቕ ማለት ኣይኮነን። ዋላ ከምዚ ቀሪብካ ናተን ሓሳባት እውን፣ ፕራይቬት ነገር በብውልቂ እንዳመጻ እውን ሓሳባተን ይነግራና እየን። ዘለኒ ሓሳባት ከኣ የካፍለን እየ ማለት እዩ። ጉዕዞ ህይወት ወይ ናብራ ምንባር፣ ጅግና ኣብ ኲናት ኣብ ገዛን ግንባር፣ ኣለኹ ኩሉ ከም ኣዴታተይ። ንደቂ ኣንስትዮ ዘሰልጥና መንእሰያት ከምዚ ክንርእየን ዝጸናሕና ኮይነን፣ ኣብ ሓምሻይ ክፍለ ሰራዊት ደቂ ተባዕትዮ ዘሰልጥና መንእሰያት እውን ረኺብና ኢና። እስኪ እዘን ደቂ ኣንስትዮ ንደቂ ተባዕትዮ ምስልጣን ብኸመይ ይብድሆኦ? ካን ላዕሊ! ለስ! ካን ላዕሊ! ለስ! ካን ላዕሊ! ሰለስተ ግዜ ሓደ! ገንፊት! ከመይ ድዩ እቲ ክትሪኦ ብጓል ኣንስተይቲ ማለት እዩ። ግን ክገብሮ እየ ዘይልካ ዘይግበር ነገር ዘይከኣል ነገር ስለ ዘየለ ግን ንኹሉ ብዓብዩ ከዓ ከመይ ጌርካ ምስ ሕቡራት ሰባት ከመይ ጌርካ ምስ ኣሕዋትካ ምስ ዝተፈላለዩ ሰባት ከመይ ኢልካ ትነብር ምስ እኩብ ሰብሲ ከመይ ዓይነት ኣተሓሕዛ ትነብር ርእስኻ ክኢልካ ንሰብ ትኽእል ኣለኻ ማለት እዩ። ከም ስጋብ ዝኾነ ከዓ ሓደ ብልጫ ናትካ ሓደ ትገብሮ ዘለካ ነገር ሓደ ሰብ ሒዝካ ትነብር ኣለኻ ማለት እዩ። ነብስኻ ዘይኮነ ነብስኻ ክኢልካስ ንሰባት ከዓ ትነብር ኣለኻ ማለት እዩ። ገንፊት! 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 ብዓብዩ ናይ ኣወዳት ኮንካ እሞ ኸዓ ኣብ እንዳ ኣወዳት ነቢርካ ዝኸበደ በዓል ኣብ ማእከሎም እሞ ኸዓ ክትነብር እቲ ዝኸበደ ንዓይ ማለት እዩ። ግን ብልክዕ ንኹሉ ሰጊረ ኣብዚ ዓወት እዚ በፂሐ ካልእ ትረፍሲ የማናይ ፀጋመይ እንዳረኣኹ ይነብር ኣለኹ ማለት እዩ። እዚ ጎምቴ ማንኪት! ኣብዚ ኸዓ ከመይ ጌርና ነሰልጥን ዝብል ሕቶታት ማለት እዩ። ኣብዚ ከመይ ጌርና እዞም 160 ሰባት ዘለዉ ከመይ ጌርና ኣብ ሓደ ላይን ብስነ ስርዓት ይኹን ዲስፕሊን ከመይ ጌርና ነትሕዞም ማለት እዩ። ሓደ ስጉምቲ። ገምኪ! ንሕና ተምሃሮና ይኹን፣ ምኽንያቱ እሶም ከም ኣሕዋትና ኮይኖም ንሕና ኸዓ ከም ኣሕዋቶም ኬና ኣብ ትሕቴና ኮይኖም እንዳተኣዘዙ በቲ ዝሃብናዮም መሰረት ትእዛዝ ጽቡቕ እዮም ዝቕብሉና ማለት እዩ። ሓይሊ! ሰቦ! ከፊት! ኩላ እዚኣ ኣብ ጥቓኦም ኢና። እሱ እዩ ኸዓ እቲ ዝዓበየ ስራሕ። ንዕኦም ክትቆጻጸር ናይ ታዕሊም ጥራይ ሲ ኣይኮነን። ኣብ ውሽጡ መዓት ብዙሓት ስራሕታት ኣለዎ። እዘን ኣባላት ማእከል ስልጠና ሓይልታት ምክልኻል ኤርትራ ሳዋ ዝኾና ደቂ ኣንስትዮ ኣብ ዝተፈላለየ እዋን ብቕዓተን ዘበርኽ ዝተፈላለየ ዓይነት ስልጠናታት ይወስዳ እየን። እዚ ስልጠና እዚ ኣፍልጦአን ብምዕባይ ኣብ ኩሉ መዳያት ዕዉታት ኮይነን ንኽወጻ ዓቢ ተራ ይጻወት። ኮምፒውተር 3 ወርሒ ወሲድና፣ ጽቡቕ ከዓኒ ሰለስተ ዓይነት ሳብጀክት ኢና ወሲድና ኣብኡ። ጽቡቕ ከኣ ተሳቲፍና ማለት እዩ። ኣብዚ ቁሩብ ግዜ ኮምፒውተር ተማሂርና ነይርና። ኣነ ተሳተፍኩሉ ሞያ ማለት እዩ። ኮምፒውተር ኣብዚ ክፍሊ ተዓሊም ከና ኣብ እንዳ ኮማንዶ ዝበሃል ቦታ ኣሎ። ኣብኣ ኬና ናይ 3 ወርሒ ኮርስ ወሲድና ነይርና ናይ ኮምፒውተር። እዚ ምስ ወዲእና ኸዓ ሰርቲፊኬትና ሒዘና። ደቂ ኣንስትዮ ኣባላት ማእከል ስልጠና ሓይልታት ምክልኻል ኤርትራ ሳዋ፣ ብዘይካተን ኣብ ምህናጽ ኣካላዊ ብቕዓትን ዲስፕሊንን ተምሃሮ ዝነጥፋ ዘለዋ መንእሰያት፣ ኣባላት ቤት ጽሕፈት ኮይነን ኣብ ምዕቃብ ሰነዳት፣ ሓበሬታን ሕክምናን መራኸቢታትን ማእከል ስልጠና ዓቢ ኣበርክቶ ዝገብራ ዘለዋ መንእሰያት ይርከበአን። መንእሰያት ደቂ ኣንስትዮ ሳዋ ነቲ ክስገር ዘይክእል ብምስጋር ኣብ መስርሕ ህንጸት ሃገር ዓቢ እጃም ኣብ ምብርካት ይርከባ። መጀመርያ ሙሉእ ስመይ ቅሳነት ነጋሲ ይበሃል። ኣብ ማእከል ስልጠና ሃገራዊ ኣገልግሎት ክፍሊ ዳታን ሓበሬታን እሰርሕ። መጀመርታ ስመይ ሳሮን ተኽለሚካኤል ይበሃል። ኣባል ሃገራዊ ኣገልግሎት 32 ዙርያ። መጀመርያ ካብ 32 ዙርያ ኣባላት ዓለምቲ ኣባላት ተባሂልና ተሪፍና፣ መራሒት ጋንታ ነይረ። ደሓር ናይ 3 ወርሒ ወተሃደራዊ ታዕሊም ኮርስ ወሲድና። ብግቡእ ስዑ ስራሕና ጀሚርና። ኣባላት ኮይና ተምሃሮ ኣዋልድ ሒዘ ነይረ። ኣብ 23 33 ነይረ፣ ተመዲበ ነይረ። ኣብኡ ምስ ኣባላተይ ኣዋልድ ነይርና፣ ትምህርቲ የብፅሕ፣ የዕልም፣ ዓላሚት እየ ነይረ። ሽዑ ኣድላይነት ናይ ስራሕ ስለ ዝነበረ፣ ኮምፒውተር ከዓ ስለ ዝኽእል ዝመልኽ ዝነበርኩ፣ ናብዚ ብስራሕ መፅየ። ኦርኒክ ምምላይ፣ ኦርኒክ ናይ ተምሃሮ፣ ናይ ተዓለምቲ ማለት እዩ። ብሃርድ ኮፒ መፅና፣ ንሕና ከዓ ብሶፍት ኮፒ ኣብ ኮምፒውተር ንፅሕፎ ማለት እዩ። ስነዳ እዩ ማለት እዩ። ነቲ ናቶም ኦርኒክ፣ ሓፈሻዊ ኦርኒኮም ብምሉኡ፣ ብዛዕባ ናይ ተዓሊሞም ብምሉኡ ኣብ ኮምፒውተር ነስፍሮ። ኣብዚ ምስ መጻኹ ድማ ብመምሃራን ኣብ ዘለዉ ከምኡ ዝምህሩ ናይ 2 ወርሒ ምሉእ ኮርስ ወሲደ። ሽዑ ኸዓ ካብኡ ናብኡ ኸዓ ናብ ስራሕ ከይደ። ኣብ ስራሕ እርከብ ኣለኹ ሕጂ። ክብደት ኣለዎ ዶ? ኖ፣ የብሉን። ፎኪስ እዩ፣ ደሓን እዩ። ሓቂ ሓይሽ ነንሕድና ስለ ንተሓጋገዝ፣ ነንሕድና ስለ ንደጋገፍ ከቢድ ኣይኮነን። ኖርማል እዩ፣ ቀሊል እዩ። ሳዋ ሓቂ ዘረባ ጽቡቕ ብጣዕሚ። ምስቲ ብዝሒ ናይ ተምሃሮ ዘሎ፣ ምስ ኣባላት ዘሎ፣ ከም ሓቂ ክኾን ይኽእል፣ ገለ ገለ ጉድለታት ክህልዎ ይኽእል፣ ናይ ፋሲሊቲ ጉዳይ ድዩ። ግን ብዝተኻእለ መጠን ግን ኣባላት ናይ ሕክምና ድዮም፣ ተምሃሮ ድዮም ኣብ ዘሎ ሓቂ ዘረባ ጽቡቕ እዩ ዝኸይድ፣ ጽቡቕ ጎስጓስ እዩ ከዓ ዝኸይድ ማለት እዩ። ሕክምና ብጣዕሚ ጽቡቕ እዩ። ሓቂ ትሓይሽ መድሃኒት ኣብ ደገ ዘይርከብ እዩ ኣብዚ ዝርከብ። ካልእ ኣብ ደገ ዘይርከብ ኣብ ሳዋ ኖርማል ኣይኮነን። ቀደም ኣነ ተዓላሚት ከለኹስ ኖርማል እያ ትመስለኒ ነይራ። ብጣዕሚ ብዙሕ መድሃኒት ኣለዋ። ኣብ ገዛ ዘይርከብ እዩ ዘለዋ። ኩሉ እዩ ዘለዋ ማለት እዩ መድሃኒታት። ሓካይም ብሓቂ ዘረባ ብጣዕሚ ንፉዓት እዮም ኣብዚ ዘሎ። ኩሎም ኢደ ኢድካ እናበልካ ኢኻ ትሰርሖ። ኣብዚ ኸዓ OPD ኣሎ። ሕጂ ሰሉስን ሓሙስ ትርእየሉ። ሰሉስ፣ I mean፣ ሶኒ፣ ረቡዕ፣ ዓርቢ OPD ንርኢ። እዚ ኸዓ ንግሆ ንግሆ ትርእዮ ማለት እዩ። ካብ ሰዓት 6 ኢልካ ስራሕ ምስ ኣተኻ ክሳብ ፋዱስ ዘሎ ካብ ከከም ዓቕሚ ሰብ ናይቶም ተምሃሮ ትርእዮ ማለት እዩ። ካልእ ኸዓ ብኮንሳልቴሽን ከዓ ዝመፁ ኣለዉ። ኣብ ሰሉስን ሓሙስን ከዓ መፁኻ ማለት እዩ። ከም ብዝሒ እቶም ተምሃሮ። ካልኣይ ከዓኒ ኢመርጀንሲ ኸዓ ኣለዉ። እቲ ኣብ ኢመርጀንሲ ኸዓ ስርሑ። እቲ ኢመርጀንሲ እውን መፁኻ እዩ ደሓን እዩ። ሕጂ እቲ ስራሕታት ደሓን እዩ። ከቢድ ስራሕ ኣይኮነን። ዓቕሚ እዩ። ከም ዓቕምና እዩ። So ብዙሕ ዘሸግር ኣይኮነን እቲ ስራሕ። ግብረ መልሲ እኳ ብጣዕሚ ጽቡቕ። እቲ ቀንዲ ዝበልኩኻ ከዓኒ እቲ መድሃኒት ብምርካቡ ምሻሎ፣ ወላ ኣብ ካልእ ገሊኦም ዝሰኣንዎስ ኣብ ሳዋ ክረኽብዎ ከሎስ ብጣዕሚ ገሮም እዮም። ብጣዕሚ ጽቡቕ። ወላ ኣብቲ ሓከምቲ ተምሃሮ ገለ ክትሪኦ ከለኻ ጽቡቕ። ንጥፈታት ደቂ ኣንስትዮ ኣብ ሳዋ ዘለዋ ክሪኦ ከለኹ ኣነ ኣዝየን ንፉዓት እየን። መብዛሕትኤን ካብዚ ድሕር ዝበለ ዙራት ኮይነን ንዓና ክትክኣ ዝተመደባ እየን። ኣብ ንጥፈታተን ኣዝየን ግዱሳት፣ ስራሕ ዝሃብካየን ብዕቱብ ዝሰርሓ፣ ኣብ ኩሉ ንጥፈታት ዝሳተፋ፣ ኣብ ታዕሊም ኣለዋ፣ ኣብ ኮምፒውተራት ኣለዋ፣ ቤት ጽሕፈት ኣለዋ፣ ኣብ ሕክምናታት ኣለዋ፣ ከም ነርሳት፣ ከም ፋርማሲስት፣ ከም ታረኛ ኬር ኮይነን ኣብ ኩሉ ንጥፈታት ብጣዕሚ ጽቡቕ እየን ዝሰርሓ። ንኹሉ ቦታታት ከኣ ብግቡእ ሸፊነንኦ፣ ማዕረ እተን ደቂ ኣንስትዮ፣ ደቂ ተባዕትዮ ደይኮነስ ልዒልኦም፣ ልዒለና ኮይነን ዝሰርሓ ኣለዋ ማለት እዩ። ኣነ ወላዲት፣ ኣነ ተኳሲት፣ ኣነ ቀላሲት፣ ኣነ ወራሲት፣ ኣነ እኮ ኣነ ንኹሉ ደጀኑ መን ክስለ። በቃ ፍሉይ ክገልጾ ኣይክእልን። ማሲ ከምዚ ብልክዕ ክንዲ ኣዴታትና እኳ ተዘይመጻናስ ገለ ካብኣተን ግን ወሪስና ኢና ማለት እዩ። እቲ 99% ናተን እዩ። እቲ ዝበዝሕ፣ እቲ ዝወሓደ ግን ኣቕሲመናና እየን ንዓና። I hope ከኣ እቲ ናተን ዝነበርኦ ንኸይነፍርሶ ማለት እዩ። ኩሉ ነገር ኣጽኒዕና ክንሕዞ ብዓቕልን ብትዕግስትን ክንነብር እየ ዝትስፎ ማለት እዩ። ጓል ኣንስተይቲ ኩሉ እያ። ኣደ እያ፣ መምህር እያ፣ ኩሉ እያ ጓል ኣንስተይቲ። ሕጂ ኣብዚ ዘለና ኣዋልድ ኩላትና ማዕረ እቶም ኣወዳት ኢና ንሰርሕ። ካብኦም ዘተፈናነገ ወላ ሓንቲ ነገር የለን። ማዕረ ማዕረ እዮም። ማእቶት ኣሎ፣ ማእቶት ንኸይድ ኢና። ብዙሕ ስራሓት ኢና ንሰርሕ። ካብኦም ዘተፈናነገርስ የለን። ማዕረ ማዕረ ኢና ንሰርሕ። ስለዚ ጓል ኣንስተይቲ ኩሉ እያ፣ ኩሉ በቃ ዝጎደላ ነገርስ የለን። ብፍላይ ኣብዚ ኣባላት ዘለና፣ ኣብ ሳዋ ዘለና ኣባላት ከም ወዲ ኢና። ሕጂ ብጣዕሚ ጽቡቕ፣ ኣብ ሳዋ ምህላወይ ብጣዕሚ ጽቡቕ ነገር ይስምዓኒ። መቸም ኤርትራዊት ጓል ኣንስተይቲ ካብ ኣዴታትና ኣትሒዝካ ክሳብ ሕጂ ኣዝየን ሓያላት እየን። ኣብ ዝኸድካዮ ቦታ ጓል ኣንስተይቲ ዘይብሉ ቦታ የለን። ዶክተር ንሳ ኣላ፣ መምህር ንሳ ኣላ፣ ኣባል ክፍሊ ታዕሊም ንሳ ኣላ፣ ኣብ ኩሉስ ንሰን ኣለዋ። ስለዚ እንደ ኣነ መግለጺ የብለይን ንዐን። ኣብ ዝሃለና ሃሊና ማለት እዩ፣ ንፉዓትን ብዱሃትን ብፍላይ ደቂ ኣንስትዮ ማለት እዩ። ዝኾነ ነገር ኣጋጢምናሲ ክንሰንፍ ከም ደይብልና፣ ክንብድሆ ከም ደለና፣ ኣብ ውትድርና ይሃሉ ዋላ ኣብ ካልእ እንታይ ይበሃል ከም ደለን ሃሊናሲ ንፉዓት ኮይንና ጸብለል ኢልና ክንወጽእ ከም ደለና እዩ ማለት እዩ የመሓላልፍ። ሓይልን ጽባቐን ኤርትራዊት ጓል ኣንስተይቲ ኣብ ዝኸድካ ኸይድካ መዳርግቲ ኣልቦ እዩ። እቲ ምንታይስ ካብታ ተቓሊሳ ናጽነት ዘምጸት ሕድሪ ብምቕባል ሃገር ኣብ ምውሓስን ምምዕባልን ትቃለስ ዘላ ጅግና ኤርትራዊት። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢሳ። ድግም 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 ነዚ ዓወት ድግም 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 ነዚ ታሪኽ ድግም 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 ነዚ ታሪኽ ድግም። ሰልፈኛ ማሪኻ ማን። ዓንዲ ሕቖይ መዳጉቦ ወለደይ። ገና ብንእስነተይ ዘንቀስክኒ መን ምዃነይ መን ምዃንኪ ዋልታ ሓበን ያቶ። መሬት ኣንጣቒ እምኒ ቁርናዕ መሰረትኪ መሰረትኪ ኣነ በኹርኺ። መርሓባ በልኒ ከም ቀደምኪ መፅየ ኣለኹ ንዝኽርኺ ክፈት በርኺ። ህርመት ልብና ከይተፈላለየ ከይኮነ በበይኑ ስሙር ሰልፍና ብሓደ ስጉምቲ ኣሎ ምስ ወኑ። ኣብ እዋን ንእስነት ከይተፈላለና ኣብ እዋን ሓለዋ ድምፅና ሓደ መዝሙርና ስንከዩ ሳዋ ሳዋ። እሾኽ ኣሊና ፈሊምና ምስ በልና ሓደ ሓደ። ኣሰር ስዒቡ እንሆ ትሕሳስ ልደ ክልተ ሰለስተ ወዘተ። ድምፅና ህርመት ናይ ልብና ከም ጨው ንመኣዲ መመቀር ቃና ቃና። በተኽ ማዕተብ ዘየፍሪ ከርሳ ዕድመ ንእስነትና ተዘክር መሊሳ። ዋልታ ስጋ ሰበለት ሓደጋ ህይወት ከፊለ እንዴ ንኽብረት ዋጋ ዋጋ። ጀዊን ተሎ ጽቡቕና ደደሊ ሓደ ከም ምዃንና ዓዊልክ ንገሪ። ዘይነጥፍ ዛራ ቀላሲት ትውልዲ። ሕመረት እንዲኺ ማፀን ናይ ዝዓዲ። ኣቲ ደኽብረት ጽላልና ሰታሪት ጻዕዳ ቴንዳና። ከም ቀደም ኣሎ ፍቕርና ወሲኹና ኻሪ ኣመና። ፊልማዊተይ፣ ፊልማዊተይ፣ ፊልማዊተይ ጥሩይ ማይ ክቐሚስና። ፊልማዊተይ ጸበል ሓመድ ክልሒስና። ፊልማዊተይ ዝኸፈትናዮ በሪ። ፊልማዊተይ ኮይኑልና ፍቕሪ ፍቕሪ። ኣሰይ ኣሰይ ሳዋ ምድሪ ሓላላት። ኣሰይ ኣሰይ ሳዋ ምድረ ሰገና። ኣሰይ ኣሰይ ሳዋ ምድረ ሰማዕታት። ኣሽንኳይ ሎሚ ኸዲምኪ ምድራዊት ገነት መሲልኪ። ትማል ኣቲና መብጻዓ ትንፋስ ከፊልና እንግዳ። ፊልማዊተይ፣ ፊልማዊተይ፣ ፊልማዊተይ ጽሩግ ማይ ክቀሚስና። ፊልማዊተይ ጸበል ሓመድ ክልሒስና። ፊልማዊተይ ዝኸፈትናዮ በሪ። ፊልማዊተይ ኮይንና ፍቕሪ ንፍቕሪ። ኣሰይ ኣሰይ ሳዋ ምድሪ ሓላላት። ኣሰይ ኣሰይ ሳዋ ምድረ ሰገና። ኣሰይ ኣሰይ ሳዋ ምድረ ሰማዕታት። ኣሰይ ኣሰይ ሳዋ ምድሪ ሓላላት። ኣሰይ ኣሰይ ሳዋ ምድረ ሰገና። ኣሰይ ኣሰይ ሳዋ ምድረ ሰማዕታት። ዝቕጽል ትሕዝቶ መደብና መቐጸልታ ናይቲ ብተኸታታሊ ክቐርብ ዝቐነየ መትከላዊ እምነት ሰራዊትን ህዝብን ትማልን ሎምን ብዝብል ኣርእስቲ ክቐርብ ዝቐነየ መደብ ሳልሳይን መወዳእታን ክፋል ትሕዝቶና ናባኹም ነብሎ። ሰናይ ምክትታል። 940ታት ዝነበረሉ ግዜ ኣብ ናይ ሼክ እብራሂም ሱልጣን ዝነበረሉ፣ ናይ ኣቦና ወልደኣብ ወልደማርያም ዝነበረሉ ሰረት ንህዝቢ ኤርትራ ኣብ ሃይማኖትና ዘለና ጽንዓትን ዘይምፍልላይን ሓደ እንታይ እሞ ኣብ ኣርባዓታት እሞ ከኣ ኣብቲ ግዜ እቲ ዝነበረ እዚኦም ሰባት እዚኦም እንታይ እዮም ነይሮም? ኣይንፈላለን ኢና። ሓደ ኢና። ኣስላማይና ክርስትያናና ኣብዚ ሕብረተሰብ እዚ ሓደ ኢና። ዕላማና እንታይ ይኹን? ሓደ ይኹን። እንታይ እቲ ዕላማ? ናብ እንታይ ክንበጽሕ? ናብቲ ናጽነት ክንበጽሕ። እዚ እቲ ሃገራዊ እምነትና ኢና ኣብ ቅድሚት ንሰርዖ። ኣነ ዝተፈላለየ ባህሊ ክህሉ ይኽእል እዩ ናይ ሰባት። ህዝባዊ ግንባር ኣብ ሜዳ እዚ ስዒሩ እዩ መጺኡ። ስዒሩ እዩ መጺኡ። ዝኾነ ትሕቲ ሃገራውነት ዝበሃል ነገራት ተሳዒሩ እዩ መጺኡ። ኣብ ቃልሲ ማለት እዩ። ዝኾነ ሰብ ናቱ ስምዒታት ክህልዎ ይኽእል እዩ፣ ነናቱ ባህሊ ክህልዎ ይኽእል እዩ። እዚ ኣብቲ ቃልሲ ተጻፊፉ መጺኡ፣ ድሕሪኡ ኣብ ሳዋ ምውራድ ምስ መጸ ከኣ ነዚ መንእሰይ እዚ ከኣ ንዕኡ ኣብ ምድጋም እዩ ተሰሪቱ። ሕጂ ብሄራትና ክትፈልየን ኣይትኽእልን። ጠቕላላ ምናልባሽ ወዲ ዓሊ ኢሎም ዝጽውዑ ይኾኑ እዮም። ግን ንሱ ኣይኮነን እቲ ሓቂ። ዘርጋ ሓደ ኢና፣ ኣካል ኢና ንኸይድ። ኩሉ ነገራትና እንተሓሚሙ ምስኡ ንሓምም፣ ብጻይና እዩ። ዓሌት፣ ሃይማኖት፣ ብሄር፣ ኣውራጃ ዝበሃል ዘረባ የለን ኣብዚ። ኣይናይ እዩ እቲ ዝኸበደ ናትና ኣብ ቅድሚት ንሰርዖ እቲ ሃገራዊ እምነትና ስለ ዝኾነ፣ ነዚ ኸኣ እሱ ስለ እንተዘይገይርና ኸኣ ኣብዚ ዘለናዮ ዓለም ክንነብር እውን ኣይንኽእልን። ፈቲና ጸሊእና ኸኣ እሱ እዩ እቲ መትከልና ማለት እዩ። ሕብረተሰብካ እንድሕር ዝሸራረፍ ኮይኑ፣ ዘይሰመረ እንተኾይኑ፣ ዋላ ካብኡ ተወለድ ግን እንታይ ትኸውን? ገለ ዓይነት ጠንቅታት መጸካ። ህዝቢ ኤርትራ ኣብዚ እዋን እዚ ዘለዎ ስምረትን ጥምረትን መን ክንቕንቖ ክእል ኢልካ ትሓስብ? ሕጂ የለን። ምኽንያቱ ተፈቲንካ ኢኻ ትመጾ ንሓደ ነገር። ካይተፈተንካ ኣይትሓልፍን። ሕጂ እንታይ እዩ? ንፈተና ዝጸልእሲ ዓወት ኣይጸበ እባ። ኦኬ? ተፈቲንና ኢና፣ ናብ ዓወት በጺሕና ኣለና ሕጂ ንሕና። ህዝቢ እዩ ሓላዊና። ንሕና ንጸላኢና ፊት ንፊት ጠጠው ክንብል ከለና፣ ህዝብና ግን ብኩሉ ንዋቱ ካብ ዘይብሉ እንዳሃበ ንሰራዊት ዘስንቕን ሞራል ዝህብን ክሳብ ኣብ ድፋዓት መጺኡ ዋላ ደብዳባት ይካየድ ኣጆኹም ዝብል ህዝብና እዩ። ሕጂ እቲ ኤርትራዊ ማንነት ኢለካ ኣንትብል ሃገራውነት፣ ሃገርን ሃገራውነትን ኣሎ። እዚ ባህሊ እዚ ኣብ ዝኾነ ነገር ክትረኽቦ ኣይክእልን፣ ናይ ህዝቢ ኤርትራን ናይ ሰራዊት ኤርትራን። እዝን እዝን ኢልካ ክትፈልዮ እውን ኣይትኽእልን ኢኻ። ብረቂቕ መፍለይ ምናልባት እዚ ሲቪል እዩ፣ እዚ ወተሃደር እዩ ክትብል ትኽእል ደኣ እምበር፣ ህዝብና ኣብ ዝኣተናዮ ይኣቱ፣ ሓለዋ ኣብ ዘለናሉ ለይትን ቀትርን ከይተረፈ ክቕልበናን ኣጆኹም ክብለናን ምሳና እውን ክሳተፍን ዝኽእል ህዝቢ እዩ። ህዝቢ ኤርትራ መወዳድርቲ የብሉን። ምኽንያቱ ምስ ሰራዊት ግን ግድን ርክብ ካብ ኣብራኹ ስለ ዝወጸና፣ ካብ ኣብራኹ ህዝብና ኢና ወጺና ንሕና። ህዝብና እንተዘይዕንግለን፣ ህዝብና እንተዘይሕብሕበና እውን፣ እዚ ሃገር እውን ከምዘን ንሪአን ዘለና ጎረባብትና እውን ፈርከሽከሽ ምበለት ነይራ። ህዝብን ሰራዊትን ግን ብሓደ እምነቱ ተኣማሚንና ኢና ንጓዓዝ። ብሓጺሩ እምነት ኣለዎ ኣብ ደቁ፣ ንሕና ካብ ህዝብና እምነት ኣለና ማለት እዩ። መርሓባ እዞም ደቀይ፣ ናጽነት መጺኣለይ፣ ተዓዊትለይ ብዓወትና። እዛ ወደይ ተዓዊትለይ። ወደይ ገጽካ ርእየኒ፣ ብርሃንካ ርእየኒ። ብጀጋኑ ደቅና፣ ብጀጋኑ ደቅና ክትወግሓልና። ብጀጋኑ ደቅና ክትወግሓልና። ነቀባብሎም ኣብዚ ንደቅና ንነስዕ። ጠምዮም ሓለፍቲ መንገዲ ደቅና ንነስዕ። ደቅና ንነስዕ። ዓወት ንሓፋሽ። እዚ ሃገር እዚ ናይ ስውኣት ሃገር እዩ። ንሕና እቲ ናጽነትና ክነብዕል ከለና ከቢድ ዋጋ ኢና ከፊልና ህዝቢ ኤርትራ። ንዝኸፈልናዮ ዋጋ ናይ መስዋእቲ ብሰላማዊ መገዲ ስለ እተሓረመና መስዋእቲ ከፊልና ናጽነትና ኣረጋጊጽና። ኣብዚ ዞባ እዚ ንነብረሉ ዘለና። ስለዚ እቲ ክስዋእ ከሎ ኣነ ጽናሕ፣ ኣነ ክሓልፍ እብላክ። ኣብ ቅድመኻ ስዋእ። እሱ ንስኻ ክትተርፍ ድሌት። ሕጂ ነዚ ብጻይነት፣ ፍቕሪ፣ ሓልዮት ኣብ ነንሕድሕድና ዝደረኹ እዩ። ንሓደ ብጻይካ ትፈትው ተኾይንካ ትሓልፈሉ። ንሕና ካብ ስድራና ንናፍቕ፣ ነቲ ኣሃዱና ንናፍቕ በዚ። ምኽንያቱ እቲ ዝበዝሐ ህይወትና ኣብኡ ኢና ነሕልፎ። ብኸምኡ ሕጂ እቲ ህይወቱ ክሳብ ዘወፊ ዝገብሮ እቲ ዕላማን መትከልን እዩ። እቲ መጀመርያ እቲ ኣመጻጽኣ ሃገራዊ ጉዳይና እዩ። ኣነ ካብ ጫፍ ቀሮራ መጺኤሲ፣ ሓደ ካብ ጫፍ ናይ ዞባ ደቡብ ዝመጽእ ኣባል፣ ንዓ ወዲ ዓሊ ድሕር በል እብላካ። ኣነ ክሓልፍ እብላካ። ርኣይ፣ ካበይ ምን እዩ ኣምጺኡ እንተ ኢልካ፣ እቲ ሃገራዊ እምነትና ዘምጽኡ እዩ። እሱሲ ኣነ ኣይፋለጥን ኢና። ብሄር እውን ክልተ ብሄር ኢና። እሱ ትግርኛ ክኸውን ይኽእል። ግን ንዓ ወዲ ዓሊ ትረፍ እብላካ። ምእንታ ክሓልፍ እቲ ብጻይ። እዚ ደኣ ንመስዋእቲ ዝያዳ ትቀዳደም እምበር። የለን እኮ ኣብ ካልእ ዓለም ከምዚ ዓይነት ርድኢትን ኣተሓሳስባን የለን። እዚ ካብ መን ኣምጺኡ እንተ ኢልካ፣ እቲ ህዝባዊ ግንባር ሃኒጹ ዝመጽእ መትከል እዩ። ኣብ ሓደ ዕላማ ከም ንኣምን፣ ሓንቲ ሃገር ከም ዘላትና፣ ክልተ ሃይማኖት ከም ዘሎ ብንጹር ፈሊጥና፣ ሃገራዊ መርሓና ርኢና ኢና ንኸይድ ዘለና። ህዝባዊ ግንባር ካብ 30 ዓመት ተቓሊሱ ናጽነት ምስ ኣምጽአ፣ እቲ ሕድሪ ዝተሰከመ ዋርሳይ ከኣ ኣብ ዝኾነ ጸገም የብሉን። ዝኾነ ተልእኾታት ክፍጽም ጸገም የብሉን። ኣብ ዝሓለፈ ወራራት ብዙሕ ኩናት ዝተሳተፈን ዝተሳተፍናን ኢና ማለት እዩ። ትዕበት ንዓስ ሃገር ኣላትና። እዋ ሃገር፣ ሃገር ጽንዓት፣ ሃገር ሓቂ፣ ክቡር ዋጋ ዝተኸፍላ። ሓንቲ ኮነትን ሓንቲ እያ ኤሪትራ፣ ዝቑርመም ዝሽርመም ዘይብላ፣ መለለይት ክብሪ መንነትና። ሓደሽቲ ቆልዑት ትማሊ ዝመጹስ ንሕና ክንቃለስ፣ ሃገራዊ ግቡእና ክንፍጽም፣ 96፣ 98 ክመጹ፣ ሽዑ ዝተወልዱ ቆልዑት ነዛ ሃገር እዚኣ በጃ ኮይኖም ቅድሚ ክሓልፉ ይቀዳደሙ። ስለዚ እዚ ከኣ እናተወራረሰ ዝመጸ እዩ ማለት እዩ። እናተተኻኸአ ካብ ወለዶ ናብ ወለዶ ዝመጸ ኣገባብ እዩ። እዚ ከኣ ናይ ምህላውን ዘይምህላውን ሕቶ ስለ ዝኾነ ከኣ ቀጻሊ ዘሎ እዩ ማለት እዩ። ኣጆኻ ዝብለካ እንድሕር ኣለካ፣ ዘውርሰካ እንድሕር ኣለካ፣ ዝሓልየልካ እንድሕር ኣለካ፣ ኣብኡ ንስኻ ትረፍ ሓንሳብ ጽናሕ ዝብለካ ሰብ እንድሕር ኣለካ፣ ንኽስዋእ ወይ ንኽትሰርሕ፣ ጅግንነት ክትሰርሕ እንታይ ይገብረካ? የተባብዓካ፣ ንቕድሚት የሰጉመካ። ህዝቢ ኤርትራ እኮ ኣጽዋር ብገንዘብ ኣይኮናን ንገዝእ፣ ብቀያሕቲ ደቅና ኢና ነምጽኦ ኣጽዋር። ሓቀይ? ዓለማት ክሽምታ፣ ንዓና ከጥፍኣ ንጎረባብትና ክህባ ከሎ፣ ንሕና ብመስዋእቲ ቀያሕቲ ኣሕዋትና እንታይ ንገብር? እንታይ ነምጽእ? ኣጽዋር ነምጽእ። ብኡ ኸኣ ንዋጋእ። ሕጂ ሰረት እዩ፣ ስኑድ ነገር፣ ስኑድ ነገር ኣይሓቅቕን። ምኽንያቱ ዝብሕጎግ ነገር ኣይኮነን። ኣብ ወረቐት ጥራይ ኣይኮነን ተሰነደ። ኣብ ነፍሲ ወከፍ ኣእምሮ መንእሰይ ኤርትራ እንታይ ስኑድ እዩ። ምጽእ ኢሉ ጅግንነት ይሰርሕ። ምጽእ ኢሉ ኣብ ቅያ ይሰርሕ። ምጽእ ኢሉ ድፋዕ ይሰርሕ። ምጽእ ኢሉ እንታይ ይገብር? ይነቅሕ። ንቑሕ እዩ። ኣበይ እዩ ዝብገስ ንቕሓት ኢለካ መጀመርታ ኣብታ ገዛ እዩ ዝነቅሕ። ኣብታ ቤት ትምህርቲ እዩ ዝነቅሕ። ኣብ ውዳበ እዩ ዝነቅሕ። ኣይንሰዓርን። ኤርትራውያን እኳ ፍሉያት ሰባት ኣይኮና፣ ሰብ ኢና እኳ። ፍሉይ ዝገብረና ረቋሒ የለና። ኣይንሰዓርን ኢና። ኦኬ? ኣይንሰዓርን ኢና። ዝኾነ ነገር ከተጻበ እንታይ ክንገብሮ ንኽእል ኢና? ክንምክት ንኽእል ኢና። ነጋሪት ኣየድልየናን እኳ ንሕና። ወራር ክመጽእ ከሎ ንእሽተይ ቆልዓ እንታይ ይገብር? ኣብኣ መጸካ። ቅያ ሰሪሑ ከኣኒ እንታይ ይሓልፍ? ሰኒዱ ከኣ ይሓልፍ። እንታይ ሰኒዳ? ሃገር ሰኒዱ ይሓልፍ። ብመስዋእትስ እንታይ ከም ዘሎ ትፈልጥ እዛ ሃገር እዚ? ሓደ ነገር ከም ዘሎ ይፈልጥ። ዶባት ክሰኣል ትብል። ነፍሲ ወከፍ ቦታ ዓጽሚ ናይ ጅግና ኣለዎ። ነፍሲ ወከፍ ቦታ ደም ናይ ሓደ ስዉእ ኣለዎ። ሓጺን ምትካል ዘይኮነ መስዋእትን ደምን እንታይ ጌርና ኣላ? ተኺልና ኣላ ኢና ዘለና። ስለዚ ነዚ ካብ ማዕዶ ሓጺን ኣይተተኽለን ገለ መለ ኣብ ዶብ ትሰምዕ ሓቀይ? ሰብ ኣሎ፣ መስዋእቲ ኣሎ፣ ደም ኣሎ። እዚ ዘሎ ቦታ ሓጺን ተተኺሉ ንዓና ኣይኮነን። ኣብ ካርታ እንድሕር ሒዝካዮ ሓደ ነገር፣ እንድሕር ሒዝካዮ ኣብ ርእስኻ እንድሕር ሒዝካዮ ወረቐት ሓቀይ፣ ንሕና ግን ኣብ ነፍሲ ወከፍ ቦታ ናይ ኤርትራ፣ ነፍሲ ወከፍ ተሳኢላ ዘሎ ዶብ ስዉእ ኣለና። እቲ ዝመጸና ዘሎ ንእሽተይ ወለዶ ከኣኒ ነዚ እንታይ ገይሩ ሰኒድዎ እዩ ዝመጽእ። ኣነ ሓንቲ ክነግረካ፣ በዚኣ እናኸድና ሓደ ግዜ እንታይ ኢልና፣ ወዲ 5 ዓመት ተዓዊትኩም ክትመጹና ኢኹም። ምነ ኣስኒቓቶ እቲ ኣደ፣ እታ ትዕጥቕ ዘላ ኣደ ኤርትራዊት ንሳ። ኤርትራዊት ኣደ ከላ ኤርትራ ንዘልኣለም ኣላ። ዲኻ ኣላ ንዘልኣለም ኣላ። ኣስናቒተ፣ ሓብሓቢተ፣ ኣብ ድፋዕ መጺኣ ንደቂ ኣጆኹም ትብል ኣደ ስለ ዘላትና ኣይንሰዓር። ኣብዚ ሕጂ በጺሕዎ ዘሎ ትሕዝቱ ደረጃ ኸኣ ሰራዊት ምክልኻል ኤርትራ ንበሎ ወይ ከኣ ተጋዳላይ ህዝባዊ ግንባር ንበሎ ወይ እቲ ቃልሲ ንበል ወይ ህዝቢ ኤርትራ ንበል ነቲ መከራ ሓሊፉ ኸኣ ኣብዚ ሕጂ ትስፉው መድረኽ በጺሑ ኣሎ ክንብል ንኽእል። ውርሻ ዘይንቕነቕ መትከላዊ እምነት ሰራዊት ኤርትራን ህዝባን ድማ ሎምን ጽባሕን ንዘለኣለምን ኣሎን ክህሉን እዩ። ዝኸበርኩም ተዓዘብትና፣ ንሎሚ ዘዳለናዮ ትሕዝቶ መደብ ፈነወ ዋልታ ቲቪ ሚኒስትሪ ምክልኻል ኣብዚ ዛዚምና ኣለና። ኣብ ዝመጽእ ክልተ ሰሙናዊ ርክብና ብኻልእ ትሕዝቶ ክሳብ ንራኸብ፣ ሰላምን ጥዕናን ንኹልና።